ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ኣፍቃሪትካ ወይ ድማ በዓልቲ ቤትካ መትሎኻ ገዚፉኒ ኢላ ተፀግመካ እንተኾይና ክትጥቀምዎ ዘለኩም ናይ ፆታዊ ርክብ ናይ ፖዚሽን ዓይነታት ክንርኢ ኢና። ወይ ድማ ሓደ ወዲ ገዚፍ መትሎ እንተሃልይዎ ነፍቃሪቱ ወይ ድማ ንበዓልቲ ቤቱ ከይጎድአ ከመይ ገይሩ ከዕግባ ከም ዝኽእል ክንርኢ ኢና። ነዚ መደብ ዘዳለኹሉ ምኽንያት እንታይ እዩ? ብዙሓት ደቂ ኣንስትዮ ናይ ኣፍቃሪአን በዓል ገዝአን መትሎ ካብ ዓቕመንን ካብ ዝደልዮ ሳይዝ ንላዕሊ እዩ እሞ እንታይ ዓይነት ናይ ፆታዊ ርክብ ናይ ፖዚሽን ዓይነት እንተተጠቐምኩ ይምረፅ፣ ምንም ዓይነት ቃንዛ ከይተሰምዓኒ ናብ ዕግበት ክበፅሕ ይኽእል ኢለን ስለ ዝሓታ እዩ። ቀፂለ ዝሕብረልኩም ሓሙሽተ ዝኾኑ ናይ ፆታዊ ርክብ ፖዚሽናት ተጠቒምኩም ምስ ናይ መትሎ ግዝፊ ተታሒዙ ዘጋጥመን ቃንዛ ክትቅንሱለን ትኽእሉ ኢኹም። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውሊ ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ምስ ገዚፍ መትሎ ዘለዎ ወዲ ክትፍጽምኦ ዘለክን ፖዚሽን እንታይ እዩ? RBC ዝበሃል ናይ ፆታዊ ርክብ ናይ ፖዚሽን ዓይነት እዩ። RBC ማለት ሪቨርስ ባክ ካውገርል ንብሎ ናይ ፖዚሽን ዓይነት እዩ። እቲ ወዲ ብሕቁኡ ደቂሱ እታ ጓል ኣንስተይቲ ኣብ ልዕሊኡ ኮፍ ኢላ ግና ገጻ ናብ እግሩ ሳይድ ገይራ ዝፍጸም ናይ ፆታዊ ርክብ ዓይነት እዩ። በዚ ፖዚሽን ኣብ ትፍጽምሉ ግዘ ናይታ ጓል ኣንስተይቲ መቐመጫ ናይቲ ወዲ መትሎ ናብ ብልዕታ ዕሙቕ ኢሉ ንኸይኣቱ ይኽልክሎ እዩ። ስለ ዝኾነ እቲ መትሎ ናብ ውሽጢ ብደንቢ ንኸይኣቱ ይገብሮ እሞ ቃንዛ ኣይስምዐክንን። ስለ ዝኾነ በቲ ገዚፍ መትልኡ ኣፍቃሪትካ ቃንዛ ኣየጋጥማን። ካብዚ ብተወሳኺ ሸለፍክን ኣብ ልዕሊ እቲ ወዲ ስለ ዝኸውን ንመትልኡ ናብ ውሽጢ ዕሙቕ ኣቢሉ ኣብ ዘእትወሉ ግዘ ብቐሊሉ ነቒልክን ንኽተውፅኦ ዝሕግዘክን እዩ። ስለ ዝኾነ ምስ ገዚፍ መትሎ ዘለዎ ኣፍቃሪኺ ወይ ድማ በዓል ገዛኺ ነዚ ናይ ፆታዊ ርክብ ፖዚሽን እንተትፍጽምሉ ዝበለጸ ይምረጽ። ኣብ መበል ካልኣይ ንሪኦ ምስ ገዚፍ መትሎ ዘለዎ ኣፍቃሪኽን ክትፍጽምኦ ዘለክን ፖዚሽን ድማ ሲትድ ስትራጅል ዝበሃል እዩ። እዚ ኣብቲ ናይ ዓራትኩም ኮርነር እቲ ወዲ ኮፍ ኢሉ እታ ጓል ኣንስተይቲ ኣብ ልዕሊኡ ኮይና ንገጻ ናብ ገጹ ገይራ ዝፍጸም ናይ ፆታዊ ርክብ ዓይነት እዩ። ኣብዚ ፖዚሽን ናይ ክልቴኹም ሸለፋትኩም ምንኽኻእ ስለ ዝህልዎ ንሳ ነቲ ዕምቆት ክትቆጻጸሮ ትኽእል እያ። ካብዚ ብተወሳኺ እቲ ወዲ ኮፍ ኣብ ዝብለሉ ግዘ ኣብቲ ናይ ዓራት ኮርነር ስለ ዝኸውን መቐመጭኡ ናብ ውሽጢ እትው ስለ ዝብል ግዝፊ ናይ መትልኡ ብቐሊሉ ንምቕናስ ይጠቅም እዩ። ኮፍ ኣብ ዝብለሉ ግዘ መትልኡ ሙሉእ ንሙሉእ ናብ ብልዕትኽን ንኸይኣቱ ስለ ዝገብር ብዘይ ምንም ዓይነት ቃንዛ ፆታዊ ርክብ ንኽትፍጽማ ዝሕግዘክን እዩ። ነዚ ፖዚሽን እውን ክትጥቀምሉ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ፖዚሽን ድማ ክሎዝኣፕ ዝበሃል ናይ ፖዚሽን ዓይነት እዩ። እቲ ወዲ ከም ምንብርካኽ ኢሉ ተመሊሱ ኣብ መንጎ ክልተ እጋሩ ኮፍ ኢሉ እታ ጓል ኣንስተይቲ ድማ ንክልተ እጋራ ብድሕሪት እጋሩ ኣሕሊፋ ኣብ ልዕሊኡ ኮፍ ትብል። እዚ ፖዚሽን ብፍላይ ሸለፋ ኣብ ጎኑ ኣብ ዝርከብ ክፋል ሰውነቱ ስለ ዝዓርፍ ነቲ ምንቅስቓስ እንዳተፃወረትን እቲ ወዲ ብዙሕ ሓይሊ ስለ ዘይህልዎ ብዘይ ቃንዛ ፆታዊ ርክብ ንኽትፍጽማ ዝሕግዘክን እዩ። ካብዚ ብተወሳኺ ንከናፍረን እንዳሓሳሰኹም ኣጥዋተን እንዳነኻኻእኹም ንሕቆአን ማሳጅ እንዳገበርኩም ፆታዊ ርክብ ስለ ትፍጽሙ ቅድሚ ሕዚ ርኤንኦ ናብ ዘይፈልጣ ናይ ፆታዊ ርክብ ዕግበት ብዘይ ቃንዛ ንኽተብጽሕወን ዝሕግዘኩም እዩ። ስለ ዝኾነ ክሎዝኣፕ ናይ ፆታዊ ርክብ ናይ ፖዚሽን ዓይነት እውን ምስ ገዚፍ መትሎ ዘለዎ ኣፍቃሪኽን ወይ ድማ በዓል ገዛኽን ክትጥቀማሉ ክሕብረልክን ይደሊ። ኣብ መበል ራብዓይ ንሪኦ ድማ ሪቨርስ ስፑንስ ዝበሃል እዩ። እታ ጓል ኣንስተይትን እቲ ወድን ጎኒ ንጎኒ ድሕሪ ምድቃሶም መትልኡ ነዊሕ ስለ ዝኾነ ብዘይ ምንም ኣእጋርክን ምኽፋት ንመትልኡ ከእትዎ ይኽእል እዩ። ቃንዛ ኣብ ዝስምዐክን ግዘ በእጋርክን ኣስጥም ኣቢልክን ብምሓዝ ናብ ውሽጢ ብልዕትኽን ዕሙቕ ኢሉ ንኽይኣቱ ክትቆጻጸርኦ ትኽእላ ኢኽን። ስለ ዝኾነ ሪቨርስ ስፑንስ ዝበሃል ፖዚሽን እውን ክትጥቀማሉ ትኽእላ ኢኽን። ካብዚ ብተወሳኺ ናይ ሓደኹም ናይ ሰውነት ክብደት ኣብ ሓዲኹም ስለ ዘይዓርፍ ብዘይ ድኻም ናብ ዕግበት ንኽትበጽሑ ይሕግዘኩም እዩ። ኣብ መበል ሓምሻይን ናይ መወዳእታን ንሪኦ ኣፍቃሪኺ ወይ ድማ በዓል ገዛኺ ገዚፍ መትሎ እንተሃልይዎ ክትጥቀማሉ ዘለክን ናይ ጾታዊ ርክብ ናይ ፖዚሽን ዓይነት ድማ ዘ ስኔክ ዝበሃል እዩ። እዚ ፖዚሽን ፖዚሽን ብጣዕሚ ኣዕጋባይ ዝኾነ ናይ ጾታዊ ርክብ ፖዚሽን እዩ። ቁሩብ ንዶጊ ስታይል ክመስል ይኽእል እዩ፣ ወይ ድማ ናይ ጉምብሒት ንብሎ ናይ ጾታዊ ርክብ ማለተ እዩ። ግና ፍልይ ዘብሎ ነገር እታ ጓል ኣንስተይቲ ሙሉእ ንሙሉእ ኣብ ከብዳ ከባቢ ትርኣስ ብምግባር ብኸብዳ ብምድቃስ ኣእጋራ ብድሕሪት ቁሩብ ዕጽፍ ኣቢላ እቲ ወዲ ብድሕሪታ ኮይኑ ትፍጽሞ ናይ ጾታዊ ርክብ ናይ ፖዚሽን ዓይነት እዩ። መትሎ ኣፍቃሪኺ ወይ ድማ በዓል ገዛኺ ገዚፍ ኣብ ዝኾነሉ ግዘ ብመቐመጫኺ ንመትልኡ ድፍእ ኣቢልኪ ንኽተውጽኢ ስለ ዝሕግዘኪ ነቲ ፐኔትሬሽን ንምቕናስ ትኽእላ ኢኽን። ናብ ውሽጢ ዕሙቕ ኢሉ ንኸይኣቱ ክትከላኸላ ትኽእላሉ ፖዚሽን እዩ። ነዞም ሓሙሽተ ናይ ጾታዊ ርክብ ናይ ፖዚሽን ዓይነታት ንምዝኽኻር፣ እቲ ቀዳማይ ርኢናዮ ዝነበርና ምስ ገዚፍ መትሎ ዘለዎ ኣፍቃሪኺ ወይ ድማ በዓል ገዛኺ ክትፍጽምዮ ዘለኪ ናይ ጾታዊ ርክብ ሪቨርስ ባክ ካውገርል ዝበሃል ናይ ፖዚሽን ዓይነት እዩ። ኣብ መበል ካልኣይ ርኢናዮ ዝነበርና ፖዚሽን ድማ ሲትድ ስትራድል ዝበሃል ናይ ፖዚሽን ዓይነት እዩ። ኣብ መበል ሳልሳይ ዝረኣናዮ ድማ ክሎዝ ኣፕ ዝበሃል ናይ ጾታዊ ርክብ ናይ ፖዚሽን ዓይነት እዩ ነይሩ። ኣብ መበል ራብዓይ ርኢናዮ ዝነበርና ድማ ሪቨርስ ስፑንስ ዝበሃል ናይ ጾታዊ ርክብ ናይ ፖዚሽን ዓይነት እዩ። ኣብ መበል ሓምሻይን ናይ መወዳእታን ርኢናዮ ዝነበርና ምስ ገዚፍ መትሎ ዘለዎ ኣፍቃሪኺ ወይ ድማ በዓል ገዛኺ ክትፍጽምዮ ዘለኪ ናይ ጾታዊ ርክብ ድማ ዘ ስኔክ ዝበሃል ናይ ጾታዊ ርክብ ናይ ፖዚሽን ዓይነት እዩ። ነዚ ክብል እንከለኹ ግና ደቂ ኣንስትዮ ጥራሕ ኣይኮነን ነዚ ፖዚሽን ክፈልጥኦ ዘለወን፣ ደቂ ተባዕትዮ እውን ነዞም ሓሙሽተ ፖዚሽናት ፈሊጥኩም መትሎኻ ገዚፉኒ እንዳበለት ተጽግመካ ኣፍቃሪት እንተሃሊካ እውን ነዞም ፖዚሽናት ክትጥቀም ትኽእል ኢኻ። ክነጠቓልሎ እንተለና ካብዞም ፖዚሽናት ብዝበለጸ ንሪቨርስ ስፑን እንተትጥቀማ ይምረጽ። ጎኒ ንጎኒ ኮይንኩም እንዳተሰዓዓምኩም እንዳተሓሳሰኹም ርክብ ትፍጽሙ እንተኾይንኩም እቲ ወዲ ሓይሊ ተጠቒሙ ንመትልኡ ዕሙቕ ኣቢሉ ናብ ውሽጢ ብልዕትኽን ከእቱ ኣብ ዝምክረሉ ግዘ ነእጋርክን ብምጥባቕ ንኽትከላኸላ ዝሕግዘክን ጎኒ ንጎኒ ኮይንኩም ትፍጽምዎ ሪቨርስ ስፑን ዝበለጸ ተመራጺ እዩ። ከም መማረጺ ድማ ኣብ ኮርነር ዓራት ኮይንኩም ትፍጽምዎ ኣብ መበል ካልኣይ ዝረኣናዮ ናይ ጾታዊ ርክብ ናይ ፖዚሽን ዓይነት እውን ገዚፍ መትሎ ምስ ዘለዎ ኣፍቃሪኺ ወይ ድማ በዓል ገዛኺ ክትፍጽማ ዘለክን ናይ ጾታዊ ርክብ ናይ ፖዚሽን ዓይነታት እዮም። ነዞም ምስ ገዚፍ መትሎ ዘለዎም ኣፍቃሪኽን ወይ ድማ በዓል ገዛኽን ክትፍጽምኦ ዘለክን ናይ ፖዚሽን ዓይነታት ዝረኣናሉ መደብ ነዚ ይመስል ነይሩ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጹሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።